ይከኣለሎ ዘይሕለሎ ጅግና ጅግና ወሊዱ ዋርሳይ ጸላእቱ ርዒዱ። ስለ ሰላም ራህዋ ንኸፍል ደም ክንውፈ ናብ ሓዊ ንቀዳደም ፍቕሪ ሃገር ይውሕዝ ብዕትብቲ። ኣነ ዶ ክተርፍ እናበልካ ሌፎ ሃበኒ ነጸላይ ባዕለይ ክውንዘፎ ዕጥቅኺ ስንቅኺ ናትኪ ሕቡእ ወርቂ ንሕና ኢና ንሕና ጸሓይ በርቂ ወዘተ ወዘተ። ገለ ካብቶም ኣብ ግዜ ወራራት ገኒኖም ዝስምዑ ዝነበሩ ጅግንነትን ቆራጽነትን ተወፋይነትን ኤርትራዊ ወለዶ ዘጉልሑ ዜማታት እዮም። ኤርትራ ናጽነታ ክትጎናጸፍ ዝሓለፈ መስገደል ገድልን ገደሉን ብተራ ቃላት እዝን ከምዝን ኢልካ ክትንተን ወይ ክግለጽ ኣይከኣልን። እቲ ምንታይ 30 ዓመታት ዝወሰደ መሪር ብረታዊ ተጋድሎ ህዝቢ ኤርትራ ክንደይ ሕሩያት ክንደይ ውፉያት ሰብ ሕድሪ ስለ ዝሓተተ። ከምኡ ስለ ዝኾነ እዩ እምበኣር 24 ግንቦት መዓልቲ ናጽነት ኤርትራ ወትሩ ብኽብ ዝበለ ማዕርግ ክብርን ድምቀትን እትኽበር። ብሕልፊ እኳ ደኣ 24 ግንቦት 1991 ሓዚላቶ ዝሓለፈት ተዘክሮታት ካብ ልቢ ማንም ዜጋ ኣይሃስስን። ኣዴታት ካብ ዋኒን ቤተን፣ መንእሰያት ካብ ሸቕሎም፣ ተምሃሮ ካብ ትምህርቶም፣ ኮታስ ኩሉ ዜጋ ከካብ ዝነበሮ ነቶም ብርሃን ዓወት ሽግ ናጽነት ሒዞም ብብሎኮ ጎዳይፍ ኣቢሎም ኣስመራ ዝኣተዉ ጀጋኑ ተጋደልቲ ንምቕባል ተሸባሺቡ እዩ። ካብ ማዕከናት ዜና ኤርትራ ወትሩ ኣብ ቅንያት ናጽነት ኣብ ዝዝርግሑ ኣሳእል፣ ጽሑፋት፣ ሓበሬታታት፣ ተንቀሳቓሲ ቪድዮታት ንምርድኡ ይከኣል። እንተኾነ ዘራጊ ማይ ከሎ ጽሩይ ማይ ነይስተ ከም ዝብልዎ ኣቦታት፣ ህዝቢ ኤርትራ እፎይ ኢሉ ናብ ውራይ ልምዓትን ብልጽግናን ሃገሩ ከይሰጋገር ዝሓልሙ ኣባይ ኣይተጋደፎን። መንእሰይ ኤርትራ ናጽነት ኤርትራ ዘይተዋሕጠሎም ጸላእቲ ሰናይ ዝኾኑ ናይ ወትሩ ተጻረርቱ ኣብ ልዕሊኡ ዝኣለምዎ ውዲት ንኸምክት፣ ሉዓላውነት ሃገር ከውሕስ፣ ሃገር ንምክልኻል ንኻልኣይ ገድሊ ወፈረ። ድሕሪ ናጽነት ጉዳይ ምንጻር ዶባት ክልቲኤን ሃገራት ኤርትራን ኢትዮጵያን ቀልጢፉ ብዘይምትግባሩ፣ ኣብ ክልል ትግራይ ዝነበሩ ኣመሓደርትን ካድረታትን ወያነ ነቲ ፍሉጥ መግዛእታዊ ዶባት ሰጊሮም፣ ካብ ሕጊ ወጻኢ ሰፊሮም ዝነበሩ ባድማን ከባቢኣን ከም ግዝኣቶም ከውሕስዋ ጥራይ ዘይኮነ፣ ካልእ ተወሳኺ መሬት ክውስኹ ይደፋፍኦም ነበረ። በዚ ድማ ብላዕለዎት መራሕቲ ክልቲኦም መንግስታት ነቲ ኣብ መንጎ ክልቲኤን ሃገራት ሰፊኑ ዝነበረ ሰላምን ጥዑይ ዝምድናን ትስፉው መጻኢኡን ዝእምት መግለጺታት ኣብ ዝወሃበሉ ዝነበረ ግዜ፣ ኣብ ባይታ ብፍላይ ከኣ ኣብ ክልል ትግራይ ኣመሓደርትን ካድረታትን ወያነ ካብ 1993 ድሕሪ ረፈረንደም ጀሚሮም ናብ ምስሕሓብን ረጽምን ዘምርሕ፣ ነቶም ኣብ ዶባት ዝነበሩ ብዙሕ ባህላውን ማሕበረ ቁጠባውን ርክባት ዝነበሮም ህዝቢ ክልቲኤን ሃገራት ዘቃራሕን ተግባራት ይፍጽሙ ነበሩ። እግሪ መኸል፣ ሩባ በለሳ፣ ዓሊቴና፣ ግንባር ቡሬ፣ ማእከላይ ግንባር ዓዲ በጊዖ፣ ወዘተ ወዘተ። እቲ ዝርዝር ብዙሕ እዩ። ወራራት ወያነ ዝመኸነሉ፣ ዝለዓለ ቅያን ጅግንነትን ዋርሳይ ምስ ይከኣሎ ዝተፈጸመሉ ግንባራት እዩ። ነፍሲ ወከፉ ድማ ተዘርዚሩ ዘይውዳእ ቅያን ጅግንነትን ሰብ ውዕሎ ሓቒፉ ይርከብ። ንሎሚ ግንባር ዓዲ በጊዖን ተዘክሮታቱን ከመይ ነበረ ካብ ሰብ ውዕሎ ብዝረኸብናዮ ሓበሬታ ክንድህስስ ፈቲንና ኣለና እሞ ሃየ ንቐደም። ሰላም ዝኸበርኩም ተኸታተልቲ ኣለና ዋልታ ሃገር፣ ኣብ ሙሉእ ኤርትራ ንገብሮ ዘለና ዑደት ቀጻሊ ኮይኑ፣ ሎሚ መዓልቲ ኣብ ግንባር ዓዲ በጊዖ ኣለና ምስ ሓደ ጅግና ናይዚ ግንባር ዝነበረ ከዘንትወልና እዩ እሞ፣ ምስ ክሻፋ ኢና ዘለና። ሰላም ክሻፋ። ደሓን ዶ? ደሓን፣ ደሓን። ሃየ፣ ጽቡቕ። ሙሉእ ስምካ? ወልደሚካኤል በርሀ ኪዳነ ይበሃል። ክሻፋ ደኣ ካብ ምንታይ ኣውፅእ? ክሻፋ ሳጓ እዩ። ሳጓ መዋፃፅኣ ንኣብ ውሽጢ ኣሃዱ እንዳተንቀሳቐስና ኮንና ብእዋን ልምምድ ናይ ተኹሲ ገለ መለ ነይሩ። ከምዚ ብሓባር እንዳተኮስና ኮንና ምስ ቀዲምና ምስ ሃረምና፣ እዚ ደኣ ክሻፋ እንዲ ገለ ዝብል ለጊባ ለጊባ ክሻፋ ኮይኑ ማለት እዩ። ቀዲምካ ተሃሪም፣ ቀዲምካ ተሃሪምካ? ቀዲም ሃሪም እምበር ዕላማ ኢና ንቀዳደም ነርና። ኦኬ። ኦኬ። መዓስ ይኸውን ዘሎ? እዚ ኣብ 86። ቅድሚ ሓርነት? እወ፣ 86። ኦኬ። ግርም። ሎሚ ኣብ ግንባር ዓዲ በጊዕ ኢና ዘለና። ነዚ ታሪኻዊ ቦታ ክንበጽሕ ክንስንድ ኢና መጺና እሞ፣ እንታይ ተኻይዱ ኣብዚ ግንባር ዓዲ በጊዕ? ግርም። ኣብዚ ምናልባት ኣብዚ ግንባር ዓዲ በጊዖ ፍሉይ ዝገብሮ ናይ ካልእ ብሓፈሻ ናይዚ ግንባር ዓዲ በጊዖ ታሪኽ ክንመጽእ ተኾይና ካብ መበገሲኡ ጸላኢ ብቆሓይን እዩ። ነዚ ኩሉ ቦታ ካብ ግንባር ሻምበቆ ምስ ፈረሰ ብቆሓይን ገይሩ ብጻዕዳ ቀላይ ገይሩ ንጻዕዳ ቀላይ ኣትዩ። ንዓዲ ሻኻ እያ እሞ ንምቑራጽ ቆሪጽካ ነቲ ግንባር ንምብትታን እዩ መጺኡ። ብሓፈሽ ኣበጋግስኡ ካብ ቆሓይን ንበራቒት ኣትዩና፣ ካብ በራቒት ከዓ ንእዛ ፈቕያ ጨዓምተ፣ ፈቕያ ጨዓምተ ገይሩ ናብዚ ዝብሎ ዘለና ቦታ ጻዕዳ ቀላይ ተዘርጊሑ ማለት እዩ። እዚ እቲ ኣሃዱ ዋላ ቅድሚኡ እውን ነይሮም መታሃድታት ከምቲ ምዕባለ ናይቲ ጸላኢ ዝገብሮ ነበረ። ኣብዚ ዝነበረ ኣሃዱ በዚ ተቐልቂሉ ይበሃል፣ ናብኡ ይኸይድ፣ ገዲፍናዮ ንኸይድ፣ ገዲፍናዮ ንመጽእ። ብኡ መሰረት እዛ ክፍለ ሰራዊት 29 ካልኣይ ብርጌድ ካብ ዓሰብ እያ ተበጊሳ መጽያ። ናህና። ናህና። ካብ ዓሰብ ተበጊሳ መጽያ፣ ትኽ ኢላ ኣብ ሰቦም ኣዕሪፋ፣ ዕለት 22፣ 23 ኣብዚ ቦታ ክትሕዝ ውዒላ። ጸላኢ በዚ እንዳመጸ ከሎ፣ እዚ ቦታ እዚ ካብዚ ጀሚራ ማለት እታ ብርጌድ ካብዚ ጀሚራ ካብ ታሕታይ እዚ መን እያ ዝበልና እዛ ጎቦ ዘላ፣ እምባ ባርያ ጀሚራ ክሳብ እዚ ጎቦ እዚ ፈቕያ ድያ ትበሃል እዚኣ ዘላ ናይ ኣፋ ስጋዕ እዚ ተዘርጊሓ ማለት እዩ። ሕጂ ኣብ ውሽጢ እዚ ክትዝርጋሕ ኮላ ክሳብ ዕለት 24 ናይ ወርሒ 5 እዩ ኩሉ ሰዓት 2 ፍርቂ ለይቲ ጸላኢ ካብዚ ጎላጉል እዚ መጺኡ በብዘለዎ ናብዚ ተጸጊዑ መጺኡ ማለት እዩ። እቲ ደማዊ ኲናት ዝበሃል ዕለት 24 ክሳብ ዕለት 25 መደምደምታ ኣብዚ ወዲእና። መዓልቲ ናጽነት ናብ ክስታይ ክቕይርዋ እዮም ሓሲቦም። እቲ መዓልቲ ናጽነት ኣብ ውሽጢ ናይ ሓዘን መዓልቲ ክገብርዋ እዩ እቲ መደቦም ማለት እዩ። ኣብዚ እታ ብርጌድ እያ ነይራ፣ ሓንቲ ብርጌድ ብየማን ናይዚ ዝነበረ እታ ክፍለ ሰራዊት 33 ትበሃል። እዚ ናይ ጻዕዳ ቀላይ። ነዚ ኩሉ እዚ ኣበርክቶ ክግበር ከሎ ከዓ እቲ ከቢድ ብረት ኣብ ዝባን እዚ ናይ መራጉዝ ዝነበረ ብምሉኡ ዓደላይ ዝበሃል ዓዲ ልብሶ ዝነበረ ብምሉኡ ናብዚ ዝሃርም። ሞርታራትና ናህና ናይ ኣጋር ናህና ብምሉኡ። ብምሉእ ናህና ኣብዚ ነበር እዚኣ ሞርታራትና ኣብዚ ነይሩ ጸግዒ እዚ። በዚ ገዛውቲ እዚ ዘሎ እዚ ካብዚ ካብ ብምሉኡ ናብዚ ዝሃርም። እቲ ጸላኢ ሕጂ ምሉእ በዚኣ ዝመጸ ኣብዚኣ ኣላሽኑ። በዚኣ ዝመጸ እዛ መን እያ ትበሃል እዛ ኩጀት እዚኣ ዘለናያ ኣብኣ ጠጠው ኢሉ። ካልእ እዚ መደምደምታ ኣብዚኣ እዚ ኩሉ ሬሳን ገለን ክሳብ ሕጂ ዘሎ ኣዕጽምቲ ኣብዚኣ እዩ ተወዲኣ እታ ኩነታት። ናይዚ ግንባር ዓዲ በጊዕ ትበሃል። ረጊፉ። ኣብዚኣ ረጊፉ ዝተመልሰ እውን የለን። ሓደ ሻለቃ ድዩ ዋላ ገለ ምሉእ ብመረብ ዝሰገረ ነይሩ። ብኣንፈት መረብ መጺኡ ትኽ ኢሉ ነዚ በዘሉ ናብ ዘኽዶ ሕምባሻ ጸጊዑ ናብዚ ኣትዩ ማለት እዩ። እዚ እውን ናብ ዘለዋ ተሪፉ ዝወጸ የለን። እቲ ጸላኢ ካብዚ ሰዳድ ወረ ዘይብሉ ጠጠው ምስ በለ ኣብዚኣ እዩ ተሪፉ። እዚኣ እታ ቀንዲ እዛ ምስዳድ ፈረስ። እዛ ቀያሕ መሬት። ምስዳድ ፈረስ እያ ትበሃል እያ። ኣብዛ ምስዳድ ፈረስ ጠጠው ኢሉ ኢዱ ሂቡ በዚኣ ገይሩ ከይዱ። ንማይ ድማ ክኣቱ ከሎ እዚ ኣብዚ ይዳሎ ነይሩ ሽዑ። ማይ ድማ እውን ተዓጊቱ። ካብ ማይ ድማ ከምዚ ኢሉ ተጠውዩ ንጸሮ ንቋሓይን ኣትዩ ካብ ቋሓይን ልክዕ ተኺሉ በዚኣ ካብ ትኣቱ ተባሂሉ በዚኣ ሳሞራ በዚኣ ሓደ ሻለቃ መጺኡ ጠጠው ኢሉ በዚኣ እዚኣ ካብ በዚኣ ዓጊትናዮ ጠጠው ኢሉ ማለት እዩ። ሳሞራ ዮኑስ እዚ ናይ ሳሞራ ዮኑስ እዚ ጀነራል ናይ ኢትዮጵያ ዝመጸ። እወ። ኣቀናቲ ነይሩ፣ ንሱ በዚኣ ዝመጽእ ነይሩ። ካብዚኣ ብዓሰብ ምስ ከድና ንዓሰብ ከይዱ። ዓሰብ ከይዶም ምስ ተባህለን ብሓንሳእ ኢና በዚኣ ከድና፣ ንሱ ከዓ ሓፍ ኢሉ ዓሰብ ከይዱ። ኣብዚኣ ከዓ ፈሺላ እታ ኩነታት ኣብዚኣ ትውዳእ። ምንፋቐልታ እውን ብኣ ማይ ውሻጠ ክኣቱ ንደቀምሓረ ተባሂሉ። ንሳ እውን ተመሊሱ ንዓሰብ ከይዱ። ካብኡ ሓፍ ኢልና ከዓ ዓሰብ ከድና። መንፈስ ናይ ህዝብና ናይዞም ኣብዚ ዘለዉ ገባር ኮነ ናይቲ ሽዑ ዝነበረ ሰራዊት ከመይ ይረኣየካ? እቲ ህዝቢ ብዘለዎ ዓቕሚ እዩ ዝዋጋእ ነይሩ። ከም ምስ ሰራዊት ውጉኣትና ይኹን ስንኩላትና መግብና ምስኦም ብኡ እዩ ዝኸይድ። ካብዚ ኣብዚ ነይሩ እቲ ህዝቢ፣ እዚ ከዓ ኩሉ እቲ ጸግዒ ጸግዒ እዚ ኣንደር ነይርዎ፣ ምስ ህዝብና ኮይንና ኢና ዝዋጋእ ነይሩ። እቲ ህዝቢ እንታይ ኣበርክቶ ነይርዎ እንተኢልካ፣ ናይ ብሓቂ ሳላ እቲ ህዝቢ እዩ ጸኒዑ ተበልካ እውን ምግናን ኣይኮነን። እዚኣ ተድፈርስ ነይራ፣ እዚኣ ተዝሓልፍዋ ነይሮም ሲ፣ ቀጻሊ ዕጫና እንታይ ነይሩ? ዋዕ! እዚኣ እንተፈሪሳ፣ እቲ ዕጫና እንታይ እዩ? ኣበይ መትከሊ እግርኻ እንዲኻ ትደሊ? መትከሊ እግርና ኣበይ ነይሩ? እዚ ክትብሎ ኣይትኽእልን ኢኻ። ምኽንያቱ ኣቑሪጽና እዩ ግንባር እውን ብሓባር እዩ ዝፈርስ ዘሎ ማለት እዩ። ሓደ ባህርያዊ እዚ ቦታ ዝዋጋእ እዩ፣ በቃ ባዕሉ እዩ ዝዋጋእ ኢልካ እዚ። ኣዘዝቲ ናብዚኣ እዮም ነይሮም፣ ተዋጋእቲ ናብዚኣ እዮም ነይሮም። ክፈርስ ከም ዘይክእል እውን ርዱእ እዩ። ኣዘዝቲ ናህናስ ኣብዚኣ እዮም ነይሮም። ኣብዛ እዚኣ በቃ እዛ ምእዘዝ እዛ ሕጂ ክንስእለኒ ኢና። ግንባርካ ዝደለና እዩ። ግንባር እዚኣ በቃ እዚኣ ነይራ። ተኺልና ካብዚኣ ኣይደየበን ንሱ ጸላኢ እዚኣ ጠጠው ኢሉ። ኣብዚኣ ፈሪሱ። እዚ ኩሉ ግን ሒዝዎ ኣብዚ ነይሩ፣ እዚ በዚ ንሪኦ ዘለና ጸግዒ ኩሉ እዚ ኣትይዎ ነይሩ ጸላኢ። እዚ ትሕቴና ዘሎ ሙሉእ? እወ፣ እዚ ዓዲ ጣል እዚ ሒዝዎ ነይሩ ባዕሉ ጸላኢ። ኩሉ ተሓዋዋሲ ነይራ ኣብዚኣ። መወዳእታ ግን ኣብዚኣ ጠጠው ኢሉ። እቲ ኩነታት ናይ ግንባር ዓዲ በጊዖ ግን ነዚ እዩ ዝመስል። ብኸመይ ደኣ ኣብዚኣ ክትውዳእ ተደልያ? ናትስ እንድሕር ሰፊሕ ተነይሩ እቲ ግንባርስ ብኸመይ ኣብዚኣ ናይ እቲ ኣበጋግሳ በዚ ምስ ተሃርመ ከቢድ ብረት በዚ ምስ ሃረሞ ናብዚ ይጸግዕ ጸላኢ። ናብዚ እውን በዚ ተሃርመ ኸዓ ናብዚኣ ጸጊዑ። ሕጂ መወዳእታ ኣብዚኣ እታ መወዳእታ ናይ ፊልም ኸዓ ኣብዚኣ ተወዲኣ ናቱ። እምበር ሕልሙ እኮ በዚ ሩባ፣ እዚ ሩባ ንሻኻ ያሞ እዩ ዝወፅእ። ጻዕዳ ቀላይ። እወ። እታ ሕልሙ ኸዓ ኣብኣ ምውጻእ እያ። በዚ ዘይኮነ ብኣ ወፂኻ ምቑራፅ እያ። ኣብኡ ብከቢድ ብረትን ሓይልታትን ምስ ተዓገተ ግን ተኺልና ኣብዚኣ መፂኡ፣ ኣብዚኣ ኸ በዚኣ ዝነበረ ሓታትና። ሓንቲ ብርጌድ እያ ኣጽኒሓታ። ሓንቲ ብርጌድ እያ ኣጽኒሓታ። እዚኣ የማነይቲ ኸዓ ክፍለ ሰራዊት 33 ትበሃል። የማና ነይራ። እዚአን እየን ነይረን ኣብዚኣ። ነዚ ኩሉ ኣባይ ንኩሉ ዝጥፋእቶ እታ ብርጌድ ኣብዚኣ ወዲኣ እያ ኣረኪባታ። ንክፍለ ሰራዊት 25 ናይ ጊላይ ኣረኪባታ ወፂኣ ካብዚኣ ወፂኣ ንዓሰብ ከይዳ። ብወገን ጸላኢ ኸ? ወገን ጸላኢ እዚ ክትብሎ ኣይትኽእልን ኢኻ። እቲ ዝነበረ ተደራራቢ ነይሩ። እቲ ክፍለ ጦር ናይ ሳሞራ እዩ ዝበሃል። ክሳብ ክንደይ ነይሩ ግን እዚ ሽሾ እዩ፣ በቃ ሰብ ኣይትርእዮን ኢኻ። እዚ ተደሪብዎ እዚ በዚ ስፍራ ጨው ዝበሃል ነርካ ዝገልጎል እዚ። እወ። ብኣ ገይሩ ተኺሉ ናብዚኣ መፂኡ ተደሪብዎ። ናብዚኣ ተደራሪቡ ኣብዚኣ ከዓ ወዲኦም ከይዶም። እዚ መዓት ሬሳ እዩ ነይሩ። ኣንተ እውን ከምኡ ክትብል ጸኒሕካ ስጋብ ሕጂ ክዳውንቶምን ገለ መሊኦምን። ክሳብ ሕጂ ላህላህ ይብል ኣሎ እቲ መሬት። እቲ መሬት። ዓጽሚ ኣሎ፣ ክዳውንቶም እውን ኣሎ እስካብ ሕጂ። ኣይወረድናን እምበር እዚ ኩሉ ክጸንሓና ይኽእል እዩ። ድኹዕ ጌርናዮ። ዝኾነ ድኹዕ እዩ። በቃ ድኹዕ እዩ ኮይኑስ ነቲ ህዝብን ገለ መሊኡን፣ ኣብዚ ዘሎ ሬሳስ እዚ ኢልካ ክትቆጽር ኣይትኽእልን። ናይ ሰብ ድዩ ዋላ ገለ ኢኻ ትብል። ኩሉ ሽክና እዩ መሊኡ ርእሲ። ኣየልዓልዎን ከይዶም። ዋዕ። ጸላኢ ንምልዓል ኣይኮነን፣ ዘልዕል እውን ኣይነበረን። ዝተመልሰ ኣልዒሉ ዝኸይድ እውን ብዙሕ ኣይነበረን። ኣብዚኣ እዩ ተሪፉ፣ እዚኣ ተሪፉ፣ ካላስ ከይዱ። ተጋዳላይ ኢኻ። እዚ ኸዓ ናይ ሳልሳይ፣ ቀዳማይን ካልኣይን ሳልሳይን ናይ መወዳእታ ዝነበረ እዩ። ናይ ወያነ፣ ወራር ወያነ ንበሎ ዳሕነይ። ምስቲ ናይ ዝሓለፈ ናይ ደርጊ፣ ምስ ናይ ግንባር፣ ንኣብነት ናደው ኣሎ፣ ናይ ባዕሉ ውቃው ኣሎ፣ ምስ ናይ ከተነጻጽሮ ትኽእል? ግንባር ዓዲ በጊዕስ ምስ ናይ፣ ምስ ናይ ቀደም ናይ ቅድሚ ሓርነት ዝነበረ ኣብቲ ህልቂት? እወ፣ እቲ ህልቂት። ኩሉ እቲ ህልቂት ናይ ጸላኢ ኣብ ኩሉ እንዲ፣ ከም ዝብሎ ግን ኣብ ግንባር ራመሳዕ ልክዕ ከምዚ ናይዚ ካብ ከረን ተበጊሱ ኣብ ግንባር ራመሳዕ እውን ልክዕ ከምዚ ዓይነት ትርኢት ዝረኣናሉ ወይ ከዓ ዝሃለቐሉ እዩ። ኣብ ቅድሚ ናጽነት ዝነበረ ኲናት እዩ ዝዛረብ ዘሎ። እምበር በዓል እግሪ ማእከል ካብዚ ዝኸፍአ እዩ እቲ ህልቂት ናይ ወያነ ነይሩ። ኣብኡ ዝወዓለ ወይና፣ ንሕና ሕጂ ንዕኡ ነንገልጾ ጽቡቕ ነይሩ። እቲ ነገር ግን ኣብ ሮራ መንሳዕ 88 ናደው ሕዝ ኣቢልና ኣፍዓበት ዝነበረ ህልቂትን ናይ ግንባር ዓዲ በጊዕን ሓደን ተመሳሳልን ይመስል። እዚኣ እታ ናይ መወዳእታ ድፋዕ እዚ ንሪኦ ዘለና ድፋዕ እዩ። ሶ፣ እዚ ኩሉ ተታሒዙ ነይሩ ጸላኢ። እዚ ቦታታት፣ ዓድታት እንታይ ይበሃል? እዚ? ታሕቲ ዘሎ። እዚ ኩሉ፣ እዚ ጉንደት እንዳ ገርግስ እኮ እዚኣ። እንዳ ገርግስ። እንዳ ገርግስ እያ። ሶ፣ እንዳ ገርግስ ኣብ ትሕቲ ጸላኢ እያ ነይራ። እንዳ ገርግስ ሓንቲ ዋላ እዛ ዓዲ እዚአን ኩለን። ዋላ እዚ ኩሉ ዓዲ እዚ። ጸግዒ እዚ ኩሉ ዓድታት። ህዝብና ኣብ ትሕቲ ጸላኢ ከሎ እንታይ ኣደራዕ ወርዶ ነይሩ? እቲ ግፍዒ እቲ ህዝቢ ምስ ወራር እንዳመጸ ከሎ እንድዩ ወጺኡ። እወ። ዝበዝሕ ወጺኡ። እወ። ሰብ ጥሪት፣ በዓል ጥሪት እዩ፣ ካልእ ካልእ ወጺኡ። እቲ ዝተረፈ ዓበይትን ንኣሽቱን ክኾኑ ይኽእሉ። ከም ሓቂ ግን ካብ ጸላኢኻ ጽቡቕ ኣይትምነን ኢኻ። እቲ ዝነበረ ግፍዕታትን ካልእን ካልእን ኣብቲ ውሽጢ ዝነበረ እዩ እምበር፣ ዝበዝሕ ሰብና ግን ወጺኡ ነይሩ። ዝወሰድዎ ንብረት ገለ ግን፣ እዋ፣ ንብረት ደኣ እሞ ወሲዶም። ዚንጎ ኣይተረፈን፣ ዋላ ንብረት ኣይተረፈን፣ ኩሉ ኢሎም ኮይኖም፣ ዋላ ስጋ ናውቲ ኢሎም እዮም ዝኸዱ። ዝምለስ ስለ ዘይነበረ ግን ንብረትና እውን ጸኒሕና እዩ። ጸላኢ ኣትዩ ተሪፉ እዩ። ኣይወፀን። ኣይወፀን። ጸላኢ ወፂኡ ካብዚ ዝኸይዱ ንድሕሪ ዝኸደሉ የለን። እቲ ሳሞራ እቲ እዚ ዝነበረ ንዕኡ ሒዙ ጥራይ ዓሰብ ከይዱ። በቃ። እምበር ኣብዚኣ ዝኣተዉ ክፍለ ጦራት እተን ናቶም ነናቶም ክፍለ ጦር እኒኦ ዘለዎም፣ እቶም ዝኣተዉ ተሪፎም እዮም ኣብዚኣ ከይዶም። ካብዚኣ ከዓ ዓሰብ ሒዝዎም ከይዱ፣ ኣብ ዓሰብ ከዓ ናይ መወዳእታ ደቂሶም ማለት እዩ። ዋርሳይ ከመይ ምገለጽካዮ? ናይ ሽዑ ዋርሳይ? ዋርሳይ ደኣ ናይ ብሓቂ ዋርሳይ ወሪሱ እንዲ። ዋርሳይ ናይ ብሓቂ ኣብ ሓደ ህዝቢ ኤርትራሲ ከምዚ እዩ ክትብሎ እውን ኣይትኽእልን ኢኻ። ልክዕ እቲ ዝነበረ ናይ ኣያታቱ ናይ ቀደም ሰውራ ኤርትራ ሰሪሕዎ፣ ባዕሉ መድፋዕጂ፣ ባዕሉ ቢረኒ፣ ባዕሉ ውግእ የልዕል። ዋርሳይ ደኣ እሞ በቃ ዋርሳይ ሳሉ እንድያ ድሒኑ። ዋርሳይ ናይ ብሓቂ ወሪሱ እዩ ኢኻ ክትብል ትኽእል። ሰሪሑ እዩ ኢኻ። ግንባር ዓዲ በጊዕ ሲ ዳርጋ ሓደ ካብ ታሪኻዊ ቦታታት ናይ ኤርትራ እንድዩ። ኤርትራ እዩ። ዓመት ዓመት ግን ክዝከር ግቡእ እዩ፣ ሓቂ ሓይሽ ከምቲ ካልእ። ሶ፣ እዞም ዓዲ ከመይ ዝዝክርዎ ነዚ ግንባር እዚ? ኣብዚ ብምድኳኑ እንታይ ይስምዖም? ምክንያቱ ልክዕ ከም ናይ በዓል ናቕፋ እዩ ዝመስል ዋላ እቲ ዋላ እቲ ቅርፂ፣ ዋላ ቅርፂ ከምኡ እዩ ዝመስል። ሕጂ እቲ ህዝቢ ብዘሎ ዓመት ዓመት እዩ ዘውዕሎ ኣብዚ። መዓልቲ ናፅነት ሕጂ ኣብዚ እዩ ዝውዕል። ኣብዚ ኣብ ወፂኡ ቡኑ ድዩ እኽሊ ማዩ ገለ ሒዙ ዝውዕል። ቀፃሊ እቲ ግንባር ዓዲ በጊዕ እውን ከም ዝበልካዮ ፍሉጥ እዩ፣ ውሩይ እዩ። ብፀላኢ እውን ዓብዪ ስምብራት ዝገደፈ ግኑን እዩ። ሕጂ ኣብ ውሽጢ እቲ ኣብ ኣተሓሕዛ ዘሎ ህዝቢ ግን ብፅፉፍ እዩ ዝሕዞ፣ ብዋርድያ እዩ ዝሕሎ። ዋላ ዝድፋዓት? ዝድፋዕ፣ ዋላ ዝድፋዓት ዋርድያ እዩ ዝሕሎ። እቲ ዘሎ ኣታኽልቲ ዝበሃል እዚ ሕጂ ዝወፀ እዩ። ኣይነበረን ሽዑ። ንህልካ ዝሓወይ ኣብዚኣ እዩ ዝመፀ ጋሻ ተቐባሊ። ነቲ ዘሎ ተቐቢሉ ከዓ ዝጎደለ እንዳመልአ እዩ ዝኸይድ። ከምዚኣ ዋርድያ እዚኣ ስርሑ እያ ማለት እዩ። እዚ ኣይኮነን ናይ ቀደም ጥልያን ዝሃነፆ ሓወልቲ ዋርድያ ኣለዎ። ዋርድያ ኣለዎ። ዋርድያ ኣለዎ። ዋርድያ እዩ ዝኸይድ። ሕጂ እተሓዞም እዚ ዝለዓለ እተሓዞ እዮም ዝሕዝዎ ማለት እዩ። ምክንያቱስ ሃገር ደድሓነ ግንባር እዩ። እዚኣ ተትፈርስ እዚኣ ተትፈርስ ህላውነታ እንታይ ምኾንና እንዲያ ነይራ ዓንተ ወይ? ናይ ብሓቂ ኣብ ኣስጋኢ ኩነታት እያ ክትወድቕ። ይኽፈል እምበር ጸላኢ እዚ ጥሒሱ ኣበይ ምበጽሐ ካልእ እዩ። ግን ብዙሕ መስዋእቲ ምኸፈልና። መስዋእቲ ምኸፈልና። ሃልኪ ምመጸ ካልእ ክሳራ ምስዓበ ማለት እዩ። ኣብዚ ግን እቲ ዓቢ ድፋዕ ኣለና ዘበለና ወይ ስሬና ዘዕጠቐና ወይ ብክልተ እግርና ክንረግጽ ዝገበረና ግንባር ሓደ ዓዲ በጊዕ። ግንባር ዓዲ በጊዕ እዩ ማለት እዩ። እምነሲ ዋላ ብመደረጋሕ፣ ዋላ እዞም ሰራዊትናስ ዋላ ብመደረጋሕ እዩ ደብል ነይሩ እዩ ዝበሃል። ሓቂ፣ ሓቂ። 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 በዚ ጸድፊ እዚ? በዚ ጸድፊ እዚ እንድሕር ተወጊዑ፣ እዚ ቦምባ ኣይደልየሉን ኢኻ። ብእምኒ ኢኻ ትመልሶ። ዋላ ህዝብና ገባር እውን ብእምኒ ደርብዮም ዝመለስዎ ወይ ዝማርኽዎም ሰባት ኣለዉ። ሕጂ በዚ ከባቢ እዚ ኩሉ ገደል እዩ። ኩሉ እዚ ተኣሳሲሩ እዩ ዝኸይድ። ክባልካ ስጋዕ ግንባር ናይ ማይ ኣልባ ዝበሃል ቦታ ኣሎ። ኩሉ ተኣሳሲሩ እዩ ዝኸይድ። እዚ ባዕሉ ስሩሕ ባህርያዊ እዩ። ምሩፅ ግንባር እዩ። ምሩፅ ግንባር። ህዝብና እንዳተዋግኡ ከለዉ በዚ ብድሕሬና ኮይኖም መግብን ማይን እኽለ ማይ ስዋኣት ስዋኣትና እዚ ምቕባር ምውፃእ ውጉኣትና እኽለ ማይ በዚ ዝዋሳእ ነይሩ። ኩሉ እቲ ህዝቢ እዩ ከማን። ንሕና ኮበርታ ተኸዲንና ኢና ንመፅእ፣ ንሕና መካይንና ኩለን ብኮበርታ እየን ዝመፃ። ኣብ ውሽጢ ናይ ፀላኢ ግን ህዝብና ከሎ እምበር ኣብ ውሽጢ እዚ ስራሕ እዚ ዝተሰርሐ ዓብዪ ተራ እዩ ነይሩ ህዝብና። እዛ ንሪኣ ዘለና ኩጀት ሲ ናይ ስብሓት ነጋ ዓዲ እያ። ዓድዋ። ናይ በቃ ዓድዋ ናይ ስብሓት ነጋ። እቲ ህዝቢ እኮ ዋላ ሓንቲ ችግር የብሉን። ሰላም ባህሉ ማይ ኣስትዮም ምለሱ፣ ማይ ኣስትዮም ምለሱና። እቲ ፀገም ዘለዎ ኣይኮነ። እቲ ምቕራብ ግን ድሕሪ እዚ እንዳ ማርያም ዓይላ እዛ ጉጀት እዚኣ እንዳ ማርያም ዓይላ እዩ ዝበሃል። እዚ ገዛ ኸረን እንድዩ መሽም። ኦኬ? ገዛ ኸረን እዚ። ገዛ ኸረን ሓሊፍካ? ላ፣ ገዛ ኸረን እዚኣ። ክሳድ ዒቃ ንህልካ። ክሳድ ዒቃ። ናይ መወዳእታ ገዛውቲ። ክሳድ ዒቃ ትበሃል። ድፋዕና ቢንቶና ኣብኡ ኣላ ንዓ ሕልፍ ኢልካ ተነግራ። እታ ኮይና ዘላ ኣግራብ ዘለዋ ኣብኣ ኣላ እታ ቢንቶ መረብ። ንዕኦን ሓሊፍካ መረብ እያ። መረብ እያ። ድሕሪ መረብ? ድሕሪ መረብ ትግራይ። ትግራይ። ትግራይ ሳፍራጮ። ኣብዚ ኾንካስ ብመድፍዕ እውን ተርከሉ እያ። ዋ። መድፍዕ፣ መድፍዕ ደኣ፣ ኧረ እዚ ትብሎ ዘለኻ እዚ ግደፎ፣ ተሓሪሱ እንዲ መድፍዕ ደኣ፣ መድፍዕ ምሳና እንዲ ዘሎ፣ ናብዚ እንዳሰፍሐ እዩ ዝኸይድ። እናረሓቐ፣ እናረሓቐ፣ እዚ ዝባን እዚ ዝቋሓይን ዝመፀ ዝባን፣ ዝባን እዚ፣ እዚ ዓዲ ቀጢና ዝበሃል ኩሉ እዚ፣ እዚ ኩሉ ዝባን፣ ዝባን ዘሎ እዚ፣ መቐልቀል ዘሎ ጽርግያ ትሪኦ ኣለኻ? ዝተኸለ እዚ ምጽዳፍ መርዓት። ከም ታሪኽ ትሰምዖ ትኾኑ። ወሬ። ወረ፣ ወረ። እዚኣ እታ ምጽዳፍ መርዓት ትበሃል። እታ ጽርግያ ተሓንጊጣ እታ ዘላ ከም ዘላ እታ ጽርግያ ተሓንጊጣ ዘላ። እታ ዝባን ትወጽእ ዘላ። እታ ቀያሕ። እዚኣ እታ ምጽዳፍ መርዓት ትበሃል። ንምንታይ ኢለ ከምኡ ኢለካ? እቲ ደጀኖም ስብዚ እዩ። ኣብ ደጀን? ንዖምሲ እቲ መሬቶም እዩ። ብዙሕ ኣይረሓቑን ካብ መሬቶም። ንሕና ኸዓ፣ መን? ወያነ? እወ። ወያነ እወ መሬቶም እኮ ዓዶም እኮ እዮም ዘለዉ። ኣብ ዓዲ እዩ። እወ። ዓዶም እዩ። ንሕና ዓድና ኢና ዘለና። እታ መረብ እያ እኮ ትፈልየና ንዓና። ብዙሕ ዘስግኣና ነገር የለን። ኣታትና እዚ ቅድሚ እዚ ጉባኤን ዘለዋ በቦታን ሒዘን ስለ ዘለዋ እምበር ዝበዝሓ እውን ኣብዚ ደጀን እየን ዘለዋ። ደሓን እዩ ሕጂ። ዋላ ሓንቲ ዘስግእ የለን። ዘስግእ የለን። ዘስግእ የለን። ሶ፣ ንሕና ካብ ኣሜሪካ ኢና መፂና። እዚ ኣለና ዋልታ ሃገር ዝበሃል ሚድያ ካብ ኣሜሪካ እዩ ተደኪኑ ዘሎ። ነዚ ታሪኻዊ ቦታ ኣብ ሙሉእ ጋሽ ባርካ፣ ዓንሰባ ዑደት ጌርና ኢና ንመፅእ ዘለና። ሕጂ ነዚ ታሪኻዊ ቦታ ዓዲ በጊዕ ከዓ ክብፃሕ ስለ ዘለዎ ንሕና ብሚድያ በፂሕና ኣለና። ድሕሪ ሕጂ ግን ኩሉ ሰብ ሃገሩ ስለ ዝኾነ፣ ታሪኻዊ ቦትኡ ስለ ዝኾነ፣ ጀጋኑ ዝወደቑሉ ሃገር ደዋሓሰ ስለ ዝኾነ፣ ቪዚት ክገብሮ ኣለዎ በሃልቲ ኢና። እወ፣ ጽቡቕ። ሶ ሓፈሻዊ ቅድሚ ናብዞም ኣቦታተይ ምኻደይ፣ ኣብ ዲያስፖራ ኮይኑ ንዝዕዘበና እንታይ መልእኽቲ ኣለካ? ግንባር ዓዲ በጊዖ ክነግድዎ ንዝደልዩ እንታይ ክትብሎም ትደሊ? ናይ መወዳእታ መልእኽቲ ኣምን ዕድል ክበካ እሞ ድሕሪ ናብኦም ናብዞም ብፆት ከኸይድ። ተደሓን እቲ ግንባራትና ብሓፈሽኡ ንሕና ንኣሕዋትና ይኹን ወይ ህዝብና ንብሎ እቲ ለበዋ ወይ ከዓ ክመፅዎ ኣለዎ ንብሎም። እቲ ግንባራትና ካብ ዝደቐቐ ግንባር ዓዲ በጊዕ ጥራይ ዘይኮነ ግንባር ኤርትራ ዓብዪ ታሪኽን ዓብዪ ዛንታን ስለ ዘለዎ ህዝብና ኣብ ደገ ዘለዎ ነዚ ብዙሓት ዘበላሽዉን ዘቃልሉን ብዙሓት እዮም። ነዚ ንምፍላጥ ንሕና ግንባራትና ብፍላይ ቦታ ታሪኽ ኩሉ ህዝቢ ንክበፅሕ ክፉት እዩ። ክፉት እዩ። ክፉት ዕድል ኣለዎ። በፂሑ ታሪኹ ንደቅና ድዩ ንዘይፈልጡ ድዩ ንኣሕዋትና ድዩ ከነረድእ ዋላ ሓንቲ ፀገም ዘለዎ ኣይኮነን። ግንባር ዓዲ በጊዕ ከዓ ካብቲ ክብፃሕ ዘለዎ እዩ። ክብፃሕ ዘለዎ ካልእ ኣድላይ ተኮይኑ እንድሕር ብዓቕምታት ተረኺቡ እውን ነቲ ንዕኡ ክመላኣሉ ዝኽእል ተተሓባበረ ሰብ ፅቡቅ እዩ። እስኪ መወዳእታ ሓንቲ ከምዚ ሕተት ሕተት እንዲ ድመፀኒ። ፅቡቅ። ተጋደልቲ ኣቦታትና ወይ ኣያታትና ሓርነት ኣብ ምምፃእ ምስ ኣዝዩ ዓርሞሸሽ ናይ ፀላኢ ሓይሊ ተደመሮ ናይ ወፃኢ ናይ በዓል ሩስያ ናይ በዓል ኣሜሪካ ድዩ ኩሉ ናይ ሶቪየት ናይ ሽዑ ኪባ ንዕአን ደማሲስኩም ሓርነት ኣምፂኦም። ኣብ ሳልሳይ ወራር እውን ኣብዚ ንሪኦ ዘለና ዋርሳይ ከዓ ዓብዪ ጅግንነት ፈፂሙ። ቀደም ኣብ መሬትና ኢና ንዋጋእ ነርና። ሕጂ ከዓ ልክዕ ከምተን ሓያላን ከዓ ነቶም ኣንፃር ሃገር ዝዓጥቁ ከዓ ኣብ መሬቶም ከዓ ደጉስዑ ከዓ ወሊድኩም ኣለኹም ደቂ ደቅኹም። እንታይ ይስማዓካ? ኣነ ከምዚ ምውራስና ወይ ከምዚ ምውላድና ዓብዪ ሓበን ይስማዓኒ። ወይ ከም ዝበልካ እውን ኩናት ክሳብ እቲ መወዳእታ ዋላ ከም ፖሊሲ ህዝቢ ኤርትራ ወይ መንግስቲ ኤርትራ ኣብ መሬትና ክኸውን የብሉን እዩ ዝብል። የብሉን እውን ከምዛ ንሪኦ ዘለና። ሕጂ እውን ንቐፃሊ ሓደ ንዓና ከምዚ ኮይኑ ንህዝብና ሒዝና እዚ ዋርሳይ መንእሰያትና እዚኦም ሒዝናዮም ዘለና ሰራዊትና ልክዕ እቲ ናህና ልዕሌና እዮም ሒዞሞ። ልዕሌና እዮም ሒዞሞ። ህዝቢ ኤርትራ እውን ንከምዚ ነገር ኮይና ኤርትራ እንድሕር ተባሂሉ ኣይኮነን ደው ኢሉ ዝኸይድ ብምርኩስ ራዛት እዮም ዝመፁ። ሕጂ ከም ዝበልካ ኣብ መሬትና ኣይኮን ኣብ ውሽጢ ፀላኢ ኣቲና ንመሬትና ንመሬተይ ዘይብል ሰብ የለን። ስለዚ ኣብ ውሽጢ እቶም ሒዝናዮም ኣውሪስናዮም ዘለና ናይ ብሓቂ ሓበን ይስምዓና። ኩሩዕ ኢኻ። ኩሩዕ እየ ኻላስ። ክሻፋን ስለ ዝሃብካኒ ግዜ ናይ ሎም መዓልቲ ምሳኻ ኣብዚኣ ክውድእ እየ። ቀፂለ ምስ እዞም ብፆትና ብፍላይ እዞም ኣቦናሲ ብዙሕ ዝፈልጥዎ ኣለዎም ናይ ኣብዚ ከዓ ስለ ዝነበሩ ንዖም ዕድል ክህቦም እሞ ምሳኻ ኣብዚኣ ክውድእ እየ። ቀኒለይ። ሕራይ። Thank you, thank you. ለይለይ ዓደየ ወርቂ ሚዛን የለይ ትትንክፋን ዝሕዛን ለይለይ ምስ በዓል ማን ኣመኖም ለይለይ ኣሚንካ ዘይተኣምኖም ይብል ኣሎ ይብል ኣሎ። ሰላም። መርሓባ። መርሓባ። ሰላም። ከመይ ከመይ? ሰላም። ደሓን ዲኻ? ደሓን። መን ክብል? ስመይ ጸጋይ ተስፋማርያም ወዲ ሽፈራው ይበሃል። ወዲ ሽፈራው? ዋ። ሳጓ ብኸመይ መፅያ? ከምዛ ናይ ክሻፋ? እዚኣ ሳጓ ኣይኮነትን፣ ሽም እያ። ሽም እያ፣ ኦኬ። ሽም እያ፣ ሳጓ። ኦኬ፣ ወዲ ሽፈራው። ኦኬ፣ ኣብ ግንባር ዓዲ በጊዕ ኢና ዘለና። ኣብዚ ካብቶም ሃገር ዘውሓሱ ዋርሳይ ኢኻ? ዋርሳይ ኢኻ ተጋዳላይ? ተጋዳላይ። ተጋዳላይ፣ ግርም። ካብቶም ሃገር ዘውሓሱ ጀጋኑ ኢኻ እሞ ወዲ ክሻፋ፣ ምን ክሻፋ ኣቐድም ኣቢሉ መብርሂ ክህበና ጸኒሑ። ንስኻ ከዓ ካብቶም ኣብዚ ዝነበርካ ሽዑ እውን ዝተወጋእካ ኢኻ። እስኪ በታ መውጋእቲ ክንጅምር፣ ኣበይ ኢኻ ተወጊእካ? ኣነ ዝተወጋእኩላ ፍቕያ ትበሃል ኣብቲኣ ቀያሕ መሬት ኣብቲኣ እንሄትለይ። እዛ ኩጀት? እወ፣ እታ ኩጀት ምን ዘላታ እሞ ልዕሊኣ ቀያሕ መሬት ኣላ፣ ከንከስ ድፋዕ ዘለዋ። እወ። ኣብኣ እየ ተሃሪመ። ዕለት 24 ከባቢ ሰዓት 4 ክኸውን እየ ተሃሪመ ወፅየ። ናይ ምሸት? እወ፣ ናይ ምሸት። ናይ ምሸት። ድሕሪ ቀትሪ ሰዓት 4 ክኸውን ተሃሪመ ወፅየ። ኦኬ። ሶ ክንደይ መዓልቲ ኢኹም ገይርኩም ኣብዚ? ክንደይ መዓልቲ ኢኹም ተዋጊእኹም? ከመይ ነይሩ ሽዑ እቲ ኩነታት? ብሓፈሽኡ ኣነ ካብ ክፍለ ሰራዊት 29 ካብ ካልኣይ ብርጌድ እየ ካብ ዓሰብ መፅየ። ክፍለ ሰራዊት 29 ካልኣይ ብርጌድ ካብ ግንባር ቡሬ ካብ ዓሰብ እዩ ተበጊሱ። ዕለት 19 ካብ ቡሬ ተበጊሱ ክሳብ ዕለት 22 ወርሒ 5 ኸዓ ናይ ምድርን ናይ ባሕርን ጉዕዝኡ ኣብዚ ግንባር እዩ ኣጠቓሊሉ። ዕለት 23 ድሕሪ ቀትሪ ቦታና ተዋሂብና በብቦጠለንና ቦታና ሒዝና ዕለት 23 ብእዋኑ ክመፀና ኣይከኣለን። ጽበይዎ ጸላኢ ነይርኩም? እወ፣ ንጽበይ ውዒልና። ናብ ዕለት 24 ዘውግሕ ሰዓት 2 ናይ ለይቲ እዩ ነዚ ግንባር መጥቃዕቲ ጀሚርዎ። ብበራቒት ብቋሒን ዝመፀ፣ ብዑበል ገይሩ ዝመፀ ጸላኢ ብበራቒት ገይሩ ንፈቕያ ጨቐምጠ፣ ብጻዕዳ ቐላይ ገይሩ ውሽጠ ውሽጢ ገይሩ ንሸኻ እሞ ክወፅእ። እዚ በዚ ዝመፀ ሰራዊት ከዓ ነዚ ንሪኦ ዘለና ጎላጉል ጥሒሱ ንኹዱ ሕምባሻ ተጸጊዑ ከም መበገሲ ተጠቒሙ ነዚ ኩሉ ንሪኦ ዘለና ተኣሳሲሩ ብቋሒን ዝመፀን ብመረብ ሰገረን ተኣሳሲሩ እዩ ነዚ ግንባር ሰዓት 2 ናይ ለይቲ መጥቃዕቲ ጀሚርዎ። ኣብቲ እዋን ንሱ ብሓንቲ ብርጌድ እዩ ካብዚ ንሪኦ ዘለና ዓዲ ክሳብ እቲ ጫፍ ዘሎ ዓዲ ብሓንቲ ብርጌድ እዩ ተዓሚሙ፣ ብሰለስተ ቦጠለኒ ማለት እዩ። ብናህና? ብናህና። እወ። ብሰለስቲአን ቦጠለኒ ተዓሚሙ ነይሩ። ኣብዚ እዋን እዚ፣ እዚ ስርዓት ወያነ ብኩሉ ግንባራት ኤርትራ መጥቃዕቲ ከፊቱ ንጉንበት 24 ኣብ ኣስመራ ክኣቱ ንበዓል ናጽነትና መዓልቲ ስዕረትን ሓዘንን ክቕይር ኣብ ዝሓስበሉ ዝነበረ እዋን ብኩሉ ግንባራት ዘብዘብ እንዳበለ ንኣስመራ እዩ ዝኣቱ ነይሩ፣ ዝጎይ ነይሩ። ዕለት 24 ኣብዚ ዝመፀ ሰራዊት ክንድዚ ክበሃል ኣይከኣልን። ብዙሕ ከመይ ግለጽ እስኪ። ክንድዚ ክትብሎ ኣይትኽእልን ኢኻ። ንሕና በቲ ዘለና ዓቕሚ ዋላ ብዝሒ ነይሩና፣ ኣብቲ ሰዓት ንሱ ብዝሒ ነይሩና እዩ። ንሕና ኣሃዱና ካብ ዓሰብ ክትብገስ ከላ ኣዝዩ ሙሉእ ዝኾነ ዓቕሚ ነይርዋ እዩ ናይ ሓይሊ ሰብ። ምስቲ ዝመፀና ዝነበረ ጸላኢ ግን ክንወዳደር ኣይንኽእልን። ምኽንያቱ እዚ መፂኡና ዝነበረ ሽሾ ሰራዊት ተኣኪቡ እንድሕር ሸይኑ ንሕና ውሕጅ ምወሰደና ኣብቲ ሰዓት ንሱ። ምኽንያቱ ሓደ ማዕበል መፀካ፣ ነቲ ማዕበል ኣስቲኳ ትወድፎ፣ ካልኣይ ማዕበል እዩ ዝመፀካ። እቲ ምሳኻ ክዋጋእ ዝፀንሐ ኣይኮነን ናባኻ ዝመፅእ። እቲ ምሳኻ ክዋጋእ ዝፀንሐ ንዕኡ ረጋጊፅካዮ ምስ ከድካ ካልእ ዕሩፍ ሓይሊ ወይ ከዓ ዕሩፍ ኣሃዱ እዩ ዝቕበሎ። ንሱ ናህሩ ክሳብ ዝውድእ ይኸይድ፣ እቲ ዕሪፉ ዝፀንሐ ከዓ እንዳገንፈለ መፀካ። ንሱ እውን ይመልሰና፣ ንሕና ንመልሶ፣ ንሱ ይመልሰና፣ ንሕና ንመልሶ። ክሳብ ድፋጭ ዝሰቲ ከዓ ኣብዚ ግንባር እዚ ተጥቅዑ ነይርኩም ኢኹም? የጥቅዓና ንሱ፣ ንሕና እውን ነጥቅዖ። ምኽንያቱ ነዘን ከራክስ እዚአን ጥሒሱ እንተ ደኣ ሓሊፉና፣ ናብዛ ዝባን ጎልጎል፣ ናብዛ ዋላ መኪና ዝመፀና እንድሕር ወፂኡ፣ መትከሊ ዝበሃል ቦታ ኣይነበረና። ናብ ከተማታት ክኣቱ እዩ፣ ናብ ህዝቢ ዘለዎ ክኣቱ እዩ፣ ኣዝዩ ከቢድ እዩ። ብዝተኻእለ መጠን ግን ካብዛ ከርከስ እዚኣ ከይለቐቕካ፣ ዝኸፈልካ ከፊልካ፣ ጸላኢ ኣብዚ ደው ክብላ ብሎ ስለ ዝተባህለ፣ ኣብዚ ጥራሕ ምምዋት ኮይኑ፣ ነቲ ደማዊ ኲናት ከዓ፣ ነቲ ህልቂት ዘለዎ ኲናት ከዓ፣ እቲ ኣሃዱ ኣብዚ መኪትዎ ማለት እዩ። ከመይ ነይሩ? ለይትን መዓልትን ትዋግኡ ነይርኩም ዋላ? ለይትን መዓልትን። ካብ ሰዓት 2 ናብ 24 ዘውግሕ ጀሚሩ ውዒሉ፣ 25 እውን ውዒሉ። ድሕሪ 25 ሓንቲ ኣሃዱ፣ እወ፣ ክፍለ ሰራዊት 25 መፅያ ተቐቢላትና፣ ንሳ ምስ ተቐበለትና ከዓ ነቲ ዝነበረ ተረፍ መረፍ ኣንዲፋ ከዓ እንዳ ማርያም ዓይላ እዚ ንሪኦ ዘለና ጎቦ ኣስቲኳ ንመረቡ ኣስቲኳቶ ማለት እዩ። ጸራሪጋቶ። እወ። ሶ፣ ታንክታት ነይሮን ኣብዚ ጎላጉል? እወ። ታንክታት መጀመርታ ንሕና ምስ መጻና ብዑበል ዝመጻ፣ ብማይ ምነ ዝመጻ ታንክታት ብምጽዳፍ መርዓት ጸዲፈን ልክዕ እንዳ ገርግስ ክኣትዋ ከለዋ ሓንቲ ሓይሊ፣ ሓይሊ ወዲ ህንጻ ትበሃል ነይራ፣ ናብዛ ኩጀት እዚ ኣብዛ ከውሒ ዘላታ። እወ። ነተን ዝጎያ ዝነበራ ታንክታት ንክትዓግት ንማይ ጸብሪ ወሪዳ ነይራ። ውሽጢ? ንውሽጢ እንዳ ገርግስ። እወ። ንዓን ክትዓግት ኢላ ምስ ወረደት እቲ ሓይሊ ብመረብ መጺኡና። ሓደ ስፍሓት ዘለዎ ኣሃዱ ብመረብ ሰጊሩ ብክሳድ ዒቃ ስለ ዝመጸ ነቲ ሓይሊ ንድሕሪ ስሒብናያ ማለት እዩ። ነቲ ሓይሊ ንድሕሪ ስሒብና ኣብ ዝነበረቶ ቦታ ኣሒዛ በዚኣ ክጅምር ከሎ ብሳልሳይ በጠለኒ በዚኣ እንዳ ባዕዝራይ ዝመጸ ነዚኣ ሳልሰይቲ በጠለኒ ክጅምራ ከሎ ኣብ ቀዳማይ በጠለኒ ኣብዛ ፍቕያ ትበሃል ቦታ ከዓ ልክዕ ብሓንሳብ እዮም ጀሚሮም። እዚ በዚኣ ንሶም ከዓ በቲኣ መገዲ ኣላታ ንሳ። በታ ሓይሊ ኣላታ። እወ። እወ። መገዲ ኣላታ ንላዕሊ ተውፅእ፣ እዚኣ እውን መገዲ ኣላታ። ነዚአን ሰንጢቖም ክሓልፉ ነይሩ እቲ መደብ ማለት እዩ። እቲ ሓይሊ ምስቲ ዝነበራ ወኒ፣ ሓይልን ጽንዓትን ግን እንዳተተኻኻእና፣ እንዳተበራረና ግን ካብታ ዝነበረታ ንጸላእ ፈልከት የብልና። ውሽጢ፣ ሕጂ እታ ሓይሊ ዝነበረታስ ውሽጢ እትው ኢላ እያ። እወ። ንሳ ነታ ኣብታ ጨርሒ ዘላ፣ ንሱ ካብ ኣልቂቑ ናብዛ ቀያሕ እዩ ዘደይበና። ናብዛ ቀያሕ ኸርከስ እዚኣ። ካብዛ ኸርከስ ግን ክንለቅቕ ኣይከኣልናን። ንሱ ነዛ ቀያሕ ዓሰብ ጽዑ ትበሃል ክሓኹራ ከሎ፣ ኣብኣ ጨፍጭፍና ኸኣ ንታሕቲ ንመልሶ። ንሱ እውን ካብ ታሕቲ ይመልሰና። ሓደ ማዕበል ይመጽእ ይመልሰና፣ ንሕና እውን ንመልሶ። ንኽልተ መዓልቲ፣ ሰለስተ መዓልቲ ዝኣክል ሓደ ደማዊ ዝኾነ ኲናት ተኻይዱ። እዚኦም ከኣ ልክዕ፣ እታ ሓንቲ በጠሎኒ ከኣ እዛ ንሪኣ ዘለና ከርከስ ከኣ ልክዕ ከምኣ። ኣብታ በጊዕ ዘለዋ። እወ። ብሓርፋ ገምጋም ስጋብ ክንደይ ሃሊቑ ኢልካ ትገምግም ሰብ ኣብዚ ናይ ጸላኢ? ኣብቲ እዋን ንሱ ምስቲ ዘለና ከልበትበት ኣብ ዓይኒ ቁጽሪ ክንኣቱ ይንኽእል። ምናልባት ግን ብሓርፋ ገምጋም። ንዕኡ ዝከታተሉ ኾኑ ኣሽሓት ኢኻ ክትብሎም ትኽእል። ምኽንያቱ በማኢት ገለ ክትጽብጽቦ ኣይትኽእልን ኢኻ። ክሳብ ዝቐረበ እዋን ዝነበረ ኣዕጽምትን ገለን ኣሽሓት ኢኻ ክትብሎ ትኽእል። ብሓፈሽኡ ግን ጥራሕ ኣብዚ ዝነበረ ዘይኮንካ ትጽብጽብ። ሕጂ ክሳብ እንዳ ገርግስ፣ ክሳብ እንዳ ማርያም ዓይላ፣ እንዳ ርከቢ ክድስቆ ከሎ ዋርሳይ እንዳተዘሓዝሐ ክኸይድ ከሎ ኣሽሓት እዩ። እቲ ክፍለ ሰራዊት ዝመጸና፣ እቲ ሳሞራ ዝበሃል ሒዝዎ ዝመጸ ሰራዊትስ ብመሰረቱ ኣይተመልሰን። ተራ ዋርሳይ ከመይ ይስምዓኩም ነይሩ? ክልቴኹም ተጋደልቲ ኢኹም። ሶ ደድሕሪኦም እንዳጓዩ ክዘብጥዎም ከለዉ ከመይ ይስምዓኩም ነይሩ ሽዑ? ንእሽቶ እዮም። ኣነ ጉዳይ ዋርሳይ ክገልጽ ከለኹ ሕጂ ኣዝዩ ከም ገለ ነገር ስምዒት እዩ ይስምዓኒ። ዋርሳይ ምስዞም ቀለስቲ ኮይኑ ነዚ ሽሾ ዝኾነ ሰራዊት ብትግሃት፣ ብብልሒ፣ ብምትዕጽጻፍ ይኹን ብኹሉ ነገራቱ ነዛ ሃገር ከውሕሳ ዝኸኣለ ዋርሳይ ክሳብ ሕጂ ዘውሕሳ ዘሎ ናይ ብሓቂ መተካእታ ገይሮም እዮም እዞም ኣያታትና ቅድሜና ዝሓለፉ ማለት እዩ። ፍሉይ ነገር እዩ። ምኽንያቱ መግለጺ የብሉን ናይ ዋርሳይ ዝበሃል። ኣብ ሳዋ ተዓሊሙ ኲናት ከይረኣየ ተዓሊሙስ ኣብ ደረጃ ሰራዊት ተወዚዑ፣ ኣብ ስራሕ ዝነበረ ብስራሕ ተወዚዑ፣ እቲ እዋን ንሱ ካብ ዘዝነበሮ መጺኡ ነዚ ቅያ ዝኾነ ስርሒት ክሰርሕ ከሎ ብጣዕሚ እዩ ዝገርመካ። ዝስምዓኒ ስምዒት ፍሉይ እዩ። ምኽንያቱ ኣብዚ ሰዓት እዚ ንዕኡ ክዝክሮ ከለኹ እቲ ምንቅስቃስ ናቶም ኣብዚ ድፋዕ ክንዋጋእ ከለና ምንቅስቃስ ናቶም ካብ ቦታ ናብ ቦታ ክቕይሩ ከለዉ ኮፍ ኢሎም ብኣካል ዘለዉ እዩ ዝስምዓኒ ዘሎ። ሓደ ፍሉይ ስምዒት ኣለኒ ማለት እዩ። እዚ ሕጂ ወለዶ ኸ፣ እዚ ንእሽተይ ወለዶ? ብሓፈሽኡ እዚ ካብዚ ተባዕ ዝኾነ ህዝቢ ዝተወለደ ሓድሽ ወለዶ ልክዕ ናይ ኣቦታቱ እዩ ሒዙ። ካብ ጓል ይኹን ካብ ወዲ ኣዝዩ ነቲ ሒዝዎ ዘሎ ወይ ከዓ ነቲ ወሪስዎ ዘሎ ዋርሳ ኣዝዩ ጨቢጡ ሒዙ ስኑ ነኺሱ ሃገር ዘውሕስ ዘሎ ወለዶ እዩ። ግን ሕጂ ኣብዚ ናይ ሕጂ ዝነበረ ዋላ ክትሪኦ ከለኻ ኣዝዮም ዘደንቑ ሓያላትን ተባዓትን ወለዶ እዩ ዘለና። ንመጻኢ ኣብዚ ሃገር እዚ ወለዶ እዚ ከሎ ዝኾነ ነገር ክመጸና እዩ ወይ ከዓ ከስግኣና እዩ ዝበሃል የብልናን እዩ ዝብል ኣነ። የለን። ኣብ መወዳእታ ቅንያት መዓልቲ ናጽነት ወይ ከዓ መዓልቲ ሓርነት ኢና ዘለና። እዚ ቦታ እዚ ከዓ ታሪክ ዝተፈጸመሉ ከዓ ሽዑ እዩ። ብኸምኡ ኢና መጺና ዘለና እሞ፣ እንታይ መልእኽቲ ኣለካ፣ ብኣኻ ንዓጹ? ኣብ ደገ ይኹን ኣብ ውሽጢ ዘሎ ህዝብና እንታይ መልእኽቲ ኣለካ? ጽቡቕ። ምናልባት ርሑስ በዓል ናጽነት ክገብረልና እየ ዝትምነ። እዚ በዓል ናጽነት ሕጂ ዝብዕል ዘሎ ምስቲ ዝሓለፈ ወራራት ይኹን ምስዚ ሕጂ ዝተገብረ ጅግንነት ይኹን ኣዝዩ ኣደናቂ ዝኾነ በዓል ናጽነት ኣውደ ኣመት እዩ ዘለና። ኣብ ውሽጢ ሃገርን ወጻእን ዘሎ ኸኣ ነዚ ኣሕዋቱን ኣቦታቱን ኣያታቱን ኣዴታቱን ስኑ ነኺሱ ብትብዓት ዝመከተሉ ዓድን ሃገርን ብኹሉ ሸነኻት ኩርናዓት ዓለም ዘሎ ኤርትራዊ ከምዚ ሕጂ መጺኹምና ዘለኹም መጺኦም ጅግንነት ዘሕለፉሉ ኣቦታቶምን ኣሕዋቶምን ክሪኡ እንዳተላበኹ ርሑስ በዓል ናጽነት እዩ። ሰላም ኣቦ። ሰላም። ከመይ ከመይ? ደሓን። መን ክብል? ዘወልዳይ ሃብቱ። ኣቶ ዘወልዳይ ሃብቱ። እወ። ኣብዚ ዓዲ ዲኹም መጥኩም? ኣብዚ ዓዲ። ኦኬ፣ ክንደይ ዓመት ተቐሚጥኩም ኣብዚ ዓዲ? እ? ዓዲ በጊዕ። ክንደይ ዓመት? እዋ፣ ኣብዚ ተወሊደ ዓብየ። መዋእልኩም? መዋእለይ። ግርም። እወ። ጽቡቕ ዓዲ ኣለኩም፣ ዓዲ ወዲ ታሪኽ። 68 ኣለኹ። 68? እወ። ጽቡቕ፣ ጽቡቕ፣ ጽቡቕ ኣሎ። እ? ጽቡቕ ኣለኹም። ጽቡቕ ኣለኹም። ኣብዚ ታሪኻዊ ቦታ ኢኹም ዓቢኹም። እወ። እዚ ኣዝዩ ታሪኻዊ ቦታ እዩ። ዘሕብን ቦታ እዩ እውን። ሃገር ዘውሓሰ እዩ። እስኪ ዓዲ በጊዕ ኣብ ሳልሳይ ወራር ከመይ ነይራ? ኣብ ወራር ወያነ። ኣብ ወራር ወያነ፣ ወያነ ብቋሓይንን ብማይ ድማ ብደንበላስ ብገር ምስ መፀ ብዕወል ገሩ ብዓዲ መኸዳ በዚኣ ወፂኡ ፈያ ጨቓምጠ ኣትዩ። ፈያ ጨቓምጠ እታ ባፍቲኣ ጎድፈ እያ ትበሃል። እዛ ንእሽተይ ኩጀት። ወታኒ ብቲ ቀይሕ መሬት ሰጊርካ ዘሎ። ፅልም ኢላ። ካብኣ ፃዕዳ ቃላይ ኣትዩ። ካብ ፃዕዳ ቃላይ ናበይ መበገሲ እዩ ነይሩ? ንሻኻይ ኣሞ ውሽጢ ውሽጢ ክዲብ። እዚ ብስራሕ ብስብነት ብገለ ስለ ዝፈልጥዎ ዝነበሩ ነዚ መሬት ተጋሩ ተንጓሶ ዝነበሩ። ተመጓሲ ዝነበሩ። ይመርሕዎም ነይሮም። መሪሖም በዚኣ ገሮም ሻኻይ ኣሞ ክበትኩ እዚ ንድሕሪኦም ክገድፍዎ እቲ መገዲ ነይሩ። ኣብዚ ዓዲ ቀሺ ዝነበረ፣ ዓዲ ልብሶ ዝነበረ ምሕላፍ ምስ ከልኦ ምስ ጨፍጨፎ ናበይ ተሓቒፉ? ናብዛ እግሪ ዓዲ ጣል ተሓቒፉ። ዓዲ ጣል እዚኣ እያ። እዚኣ ዓዲ ጣል። ሕክምንኡ በይ ነይሩ መሲልካ? እምባባርያ ንትሕቲኡ፣ ንትሕቲኣ። እታ ትሕቲ ዓዲ ጣል ዘላ። እወ፣ እታ እምባባርያ ንትሕቲኣ። ኣብዚ ምስ ተፀፍዐ ከዓ ናበይ ተዓቒቡ? በዛ ማይ ፍልፍል ገይሩ ናብታ ጠረርቲ ኣደይቡ ናብታ ሕንግር። ናብታ እምኒ ደላታ። እወ። ሕክምንኡ ብኣ ገይሩ ከዓ እንዳተወደበ ርብርብ ኣበይ ተኻይዱ? ኣብዛ ምስዳድ ፈረስ እያ። እታ ህልቂት። እዛ ምስዳድ ፈረስ፣ እዛ ቀያሕታይ። እወ፣ ህልቂት። እንትልፋፍ ወያነ እንዳተዘርግሐ እዩ ዝኸይድ። ተዘርጊሑ ስጋብ ከይዱ፣ ስጋብ ኣፍ ማይ። ኩሉ ተዘሪእዎ እዩ ነይሩ። ህልቂት ግን ዝተረፎ የብሉ። ከመይ ነይሩ እቲ ሰራዊት ሽዑ? ሽሾር ነይሩ እቲ ኣብዚ ኮንካ እዚ መሬት እዚ ፀለሎ ክመስል ኢኻ ትሪኦ፣ እዚ በረኻ እዚ። ፀለሎ ክመስል ኢኻ ትሪኦ ክመፅእ። ዝጎላጎል። ዝጎላጉል። ሽሾ። እዋ፣ የድሕነና። ዋላ ስጋብ ኣብዚ በፂሑ እንድዩ። እዚ እማን ተኳዒትዎ እኒሀ እዚ። መዓት ሬሳ እዩ ነይሩ እዚ። ኣብዚ ትሕቴና ዘሎ። እዚ ወ። መዓት ሬሳ ኣብዚ ተረሲሹ። ናብዚኣ ሓንቲ ጋንታ ቅድሚ ኩነት ደይባ ነይራ። ናይ ወያነ። ናይ ወያነ። ኣብዚ? ወ። ኣብዛ ባስካ እዚኣ። ኣብዚ ዝፀናሕና? ኣብዛ ባስካ እዚኣ። ፈኪሩ ሰራዊትና ሰራዊት ናብ ታሕቲ ኣሎ። ብምሉእ ደቁሽ ኣለዉ መፂኡ፣ ኣብ ታሕቲ? መፂኡ ኣሎ። ጋና ኒዮ ወሓይ እንዲ ዘሎ እንዳበለ። ዘራፍ ኣብዚ በፂሕ ምስ በለ ብድድ ኢልካ ሰዳድ ወረ ዘይብሉ እዚኣ ቁሕም ኢሎም። እዚኣ ፀዲፉ። ኣፅዲፎሞ። ካብ ኣፅዲፎሞ ኣብዚኣ ሓያለይ መይቶም። ክፍክር ዘራፍ ክብል። ወ። እዚ መዓት ሬሳ እዩ ነይሩ፣ እዚ ምኹዓት እምኒ እዚ እኒሄልካ። እወ። ካብዚ እንዳተወደብካ፣ እንዳበልካ፣ እንዳበልካ፣ ህልቂት ናይ ዓዲ ፍንዕ ከቢድ ብረት፣ ናይ ዓዲ ልብሶ ከቢድ ብረት ጌርካ፣ እዚ ኩሉ መውታርን ኣብዛ ምድራ እዚኣ ህልቂቱ ኣብአ። ስጋብ ሕጂ እዚ ሚኒተር ወተሃደር ብጭጩፉ ኣብኡ ኣሎ። ስጋብ ሕጂ ኣይበረሰን እቲ ዝሞተሉ ሬሳታትን ክዳውንትን ስጋብ ሕጂ ኣሎ። ሬሳ እንዳተሳገርካ ኣብ ሬሳ እንዳድፋዕካ ኣብ ልዕሊ ሬሳ። ኣብ ዳሰይ ክንደይ ኩነታት ርኢና፣ ክንደይ ቅያ ተገይሩ፣ ግን እታ ቀንዲ ህልቂት ናይ ኤርትራ ናይ ሳልሳይ ወራር ኣብዚኣ እያ። ፍሉይ ኣፅዋር ኤርትራ ሲ ፍሉይ ኣፅዋር ተጠቂማ እምበር እዚ ኩሉ ሰብ ኣየርገፎን ድብል ወረ ነይሩ እዩ ኣብዚ ናይ ማዕከናት ናይ ወፃኢ ኣብዚ ዓዲ በጊዑ። ፍሉይ ፍሉይ ህዝቢ ደለን ነበር፣ ፍሉይ ኣፅዋር ኣይነበረን። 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 እዚ ድፋዓት ይረኣየኩም ዶ ይህሉ? ዳርጋ እንዶ ኳና እዚ ኩሉ ድፋዕ ኩላ ከምዚኣ ኢላ እኮ ካብዚኣ ጀሚራ ቀልቀለ ቀልቀል ኩሉ ድፋዕ እዩ። ከምዚ ቅናት እዩ። ፊት ስጋብ እዚኣ ቅናት እያ ኩላ። ሕጂ ድፋዕ እዩ። ትሕልዎ ዶ? እዚ ቦታ ዶ? ከመይ ደኣ? ንምንታይ ኢኹም ትሕልዎ? ንምንታይ ኢኹም ትሕልዎ? እዚ ትሪኦ ዘለኻ ተኸልትን ገለን ኣይንፍለይን ኢና፣ ንሕልዎ ኢና። ቦታ ኸዓ ሰለያ ከይመፁ፣ ሓደ ሓደ ገለ ከይመፁ፣ እዚ ቦታና ኩሉ ግዜ ኣብቲ ክሳድ ክሳድ ንከታተሎ። ተጠንቀቕ። ተጠንቀቕ። እወ። ስለ ዝሃብኩም ግዜ ኣዝየ ነመስግን ኣቦ፣ ዕድመን ጥዕናን። ኣሜን። የቐንየልና። ኣሕቢሩ ንኹልና። Thank you, thank you። ግንባር ዓዲ በጊዖ ምልስ ኢልና ካብ ታሪኽ ክንግንዘቦ ከም እንኽእል፣ ኣብ ግዜ መግዛእታዊ ስርዓት ኢጣልያ እውን እሙን ደጀን እዩ ነይሩ። ክልተ ዓመታት ቅድሚ ኲናት ዓድዋ ኣብ ዝተፈላለየ ኲናት ዝወደቑ ወገናት ኣስታት 7000 ዝቑጸር ሬሳ ተኣኪቡ ኣብ ጋሲ ከም ዝኣቱ ተገብረ እሞ ብስሞም ድማ ኣብ ዓዲ ምቕንዓት ሓወልቲ ቆይሙ ንረኽቦ። ኣብ ሳልሳይ ወራር እውን ጸላኢ መላስ ወረ እውን ዘይብሉ ብምሉኡ ከም ዝተደምሰሰ ሰብ ውዕሎ ይዝክሩ። ኣላ ሓለንጊ እታ ናይ ትማሊ ኣብቲ ወራራት ነበረት ኣብ ገድሊ ኾይ ረሲዕዋስ ወስንዶ ይበል ከም ዝሓለፈ ድማ ይሕመል ይብል ኣለዉ መንደላይ ጎብለል። ኣየት ነብሪ እናተወርወረ ብኣብ ጸምኡ ደሙ ደሓደረ ዘየኽእሎ ብርእሱ ብሪሙ ዘይሓድር ከም ብሕሙሙ ወዲ ሳዋ ስሑል ውላድ ሳዋ ጊሓት ምሸት ከለኹ ሓለዋ ባርኖስ የለን ዝረግጻ ግራተይ ይብል ኣሎ ርሑይ ንመሬተይ። ጽሙ ነብሲ መንደላይ መንደላይ ወዲ ሳዋ ብፍላይ ብፍላይ መዓስ ጮማ እናተመገበ ማይ እሳቲ ኣባይ ዘጋልበ ብቕይኡ ዓለም ዘዛርበ እሰይኡ ተስታይ ናይ ሳሕለ ክሳብ ሕጂ ደኺመ ዘይበለ ሓደ ቅልስ ሓደ ኣላይ ወሰን ይብሉ ኣለዉ ቅሰን ህዝበይ ቅሰን ኦይ ሒዝካ ቅሰን ህዝበይ ቅሰን። ቅሰን ቅሰን ህዝበይ ቅሰን ኣለኹልካ ባዕለይ ኣነ ሓላው ወሰን ኣነ መንደላይ ዘይምሕርሕን ዘይተወራራይ። ለይለይ ዓደየ ወርቂ ሚዛን ኢዲ ቁረጽ ትንክፋስ ሕዛን ለይለይ ከሎ ዕጡቕ ነገር ለይለይ መዓስ ከሲንካ ሓደር ይብል ኣሎ ይብል ኣሎ ይብል ኣሎ መንደላይ መርዚ ሕዙ ዘይምሕር ትሒዙ መንደላይ መርዚ ሕዙ ዘይሰድድ ትሒዙ ወዲ ሳዋ ባጥበር ብጉራዳ ይሽበር ይብል ኣሎ። ዝዓምበባ ጎን እሾኽ በቑላ ንሕልዋ ካብ ዓማፂ ጉሒላ ንመሰሎ ባዕለይ ክዋጋኣላ እንዳበለ ብሓንቲ ቃል ይዝምር ኣብቲ ዶባ ተጋዲሙ ይሓድር ከይወራ ስጋበኛ ዝዕንድር። ፍትሒ መዓስ እምቡይናይ ዝበለ ድምፂ ኣንበሳ ስምዕ እንተበለ ከምዛ ተባዕ ክፍክር ውዒሉ እዝር ይብል ጭርኡ ደጒሎ። ወዲ ሳናዎ ተወርዋራይ ተወርዋራየ ትመንደላይ ትመንደላየ ወዲ ሳዋ። ለይለይ ዓደየ ወርቂ ሚዛን የለን ዝትንክፋን ዝሕዛን ለይለይ ምስ በዓል ማን ኣመኖም ለይለይ ኣሚንካ ዘይተኣምኖም ይብል ኣሎ ይብል ኣሎ ይብል ኣሎ መንደላይ መርዚ ሕዙ ዘይምሕር ሒዙ መንደላይ መርዚ ሕዙ ዘይሰድር ትሒዙ እንተሎ ዘይሰብዕ ብጽፍዒት የስምዕ ይብል ኣሎ። ዝዓምበባ ጎን እሾኽ በቑላ ንሕልዋ ካብ ዓማፂ ጉሒላ ንመሰሎ ባዕለይ ክዋጋኣላ እንዳበለ ብሓንቲ ቃል ይዝምር ኣብቲ ዶባ ተጋዲሙ ይሓድር ከይወራ ስጋበኛ ዝዕንድር።